سلام قطعنا هبلنا كم يتصنيحكم كبرتها تلتي حزون كم تلمود حدشت مع بالتات حزنانا باهم ماتينا لنا نيلو معنتن ريوم قندي أجندهاتنا دما انت يوم أبز حزي قربا أوانات بزقادة دمالكو عز قرارب زلو دبنا قينات يتبان تقرين سيعو بأقو كفتح انت زيك إلو أهقراو كينات كفتر عبي تخلو ألو وكبل إنستيتيوت عالم لغا قدات نحن جرمن SWP أقالو يركب بتوسخ دما اتي ناي بلصقنا ناي حيلي أوفافران متصقق عن زملكت ናብ ዶብ ትግራይን ኤርትራን ዝተፈላለዩ ሓይልታቱ እናጠቅዓ ይርከብ እዚ ብዝርዝር ናባኹም ክንብሎ ኢና ብተወሳኺ ድማ ኣብ ምንታይ ከባቢ እንታይ ዓይነት ሓይልታት የዘጋጀሎ ናይ ድሮን መንቀሳቐሳት እውን እንታይ ይመስል ንዝብል ዝበፅሐና ሓደ ሓበሬታ ኣሎ ንሱ እውን ናባኹም ክንብል ኢና ካልኣይ ድማ ባንዳታት ተጋሩ ኣብዚ ሕዚ ሰዓት ኣጋጢሞም ዘሎ ባእስን መፅለላምን ስዒቡ ብጣዕሚ ዓበይቲ ምዕባለታት ኣብ ሓፂር ግዜ እናተቃልዐ እዩ ዝርከብ ኣብ ሞንጎ ማጋጢሙ ዘሎ ባእስን ምንዓቅን ምፅልላምን እንታይ ይመስል ንዝብል ንትግራይ ድማ እንታይ ዓይነት አንድምታ ኣለዎ ንዝብል እውን ክንሪኦ ኢና ብተወሳኺ እውን እቲ ናይ ጽምዶ መንቀሳቐሳት ኣብ ምንታይ ደረጃ ኣሎ እቲ ኢትዮጵያ ናይ ብልጽግና ሓለፍቲ ክብትንዎ ዝምክሩ ዘለው ናይ ጽምዶ መንቀሳቐሳት እንታይ ዓይነት ዕማማት እናዓመመ ይርከብ ኣብ ሰዓት እዚ እንታይ ዓይነት ምዕባለታት ኣሎ ዝብል እውን ሕፅር ብዝበለ መልክዑ ናባኹም ከብሎ እየ ከምኡውን ስርዓት ብልጽግና ሕዝውን ኣብ ልዕሊ ትግራይ ናይ ድሮን ደብዳብ ንምክያድ ተደጋጋሚ ዝኾነ ዳህሳሳት እናካየደ ይርከብ ኣብ ዝተፈላለዩ ክፋላት ናይ ትግራይ ድማ ብበዝሕን ተደጋጋምን ዳህሳሳት ናይ ድሮን እናተካየደ እዩ ዝርከብ ነስዒቡ ድማ ሕዝውን ህዝብና ኣቀዲምና ብዝተኻእሎ መጠን ጥንቃቐ ንክገብር ከነመሓላለፍ ንፈቱ ከምኡውን እቲ ናይ ሰራዊት ቤዝ ወይ ካት ናይ TDF አካይዳውን ንድሮን ብዘይሳጥሕ መልክዑ ክኸውን ከም ዘሎ በዛ አጋጣሚ እዚ መልእክትና እናመሓላለፍና ናፍቲ ናይ መጀመርያ ክንሪኦ ዝሓሰብናዮ አጀንዳ ክነሓልፍ ከለና ድማ ኣብ ሰዓቱ እዚ ከም ዝፍለጥ ስርዓት ብልጽግና ኣብ ልዕሊ ትግራይን ኤርትራን ዓበይቲ ዝበሃሉ ስጉምታት ንምውሳድ ኩናት ንምኽፋት ዘዘጋጅሉ ኣብ ዘሎ ሰዓት ኣብ 12 ሰዓት በፂሕና ንርከብ እዚ ሕዚ ድማ እቲ ኩናት እታ ቃታ መን ይስሓባ ዝብል ናይ ትፅቢት ኩነታት እዩ ተፈጢሩ ዘሎ ኣብ ሰዓት እዚ ነዚ ስዒቡ ድማ ሕዚ እቲ ናይ SWP ተባሂሉ ዝፍለጥ ኢንስቲትዩት ዓለም ለኸ ጉዳያት ድሕንነት ናይ ጀርመን ወግዑ ብዝኾነ መግለፂ ኣውፂዎ ኣሎ እዚ መፅናዕቲ እዚ ንብዙሓት ኢንፎርሜሽናት ጋዘር ገይሩ ዘውፅኦ መፅናዕቲ እዩ እዚ ድማ እንታይ ዝብል እቲ ሕዚ ዝፍጠር ዘሎ ናይ ኩናት ደመና ኣብ ሞንጎ ትግራይ ኤርትራን ኢትዮጵያን ክፍጠር ዝኽእል ኩናት ካብቲ ናይቲ ከባቢ ዘሎ ከባቢ ሓሊፉ ናብ ኣህጉራዊ ኩናት ክፍጠር ከም ዝኽእልን ከምኡውን እቲ ፕሮክሲ ዋር ወይ ካቲ ናይ ውክልና ጦርነት ክኸውን ከም ዝኽእልን ኢሉ ወግዑ ዝኾነ መፅናዕቲ ኣውፅኡ ዘሎ ክብረት ተኸታተልቲ ነዚ ስዒቡ ድማ እቲ ሕዚ ንሕና እውን ረኺብናዮ ዘለና መረጋገፂ ሓበሬታ ድማ ስርዓት ብልጽግና ሕዚ እውን ድሩዓት መሳርሕታቱን ሙሉእ ሰራዊቱን ናብ ዶባት ናይ ትግራይን ናይ ኤርትራን ናብ ትግራይ ብኣንፈት ቆቦ በአንፈት ዓፋር ከምኡውን በአንፈት ምዕራብ ትግራይን ዘቀራረበ ክኸውን ከሎ ናብ ኤርትራ ድማ ብግንባር ቡሬ ወይ ከዓ በቲ ናይ ዓፋር ግንባር እናቀራረበ ከም ዝርከብን በዝሕ ዘለዎ ሰራዊቱ ድማ ናብቲ ከባቢ የስፍር ከም ዘሎን ዝተፈላለዩ ዓይነት ዘመናውን ቀለልትን ከበድትን መሳርሕታት ድማ ናብቲ ከባቢ ይጓዓዓዝ ከም ዘሎን እቲ ዝበፅሐና ሓበሬታ ኣመላኺቱ ዘሎ እዙይ ዘርኢና ድማ እቲ በብእዋኑ እናገደደ ዝመፅእ ዘሎ ፖለቲካል ቴንሽን ወይ ከዓ እቲ ናይ ፖለቲካዊ ምስሕሓብ ኣብ ሞንጎ ትግራይን ኢትዮጵያን ዘሎ ከምኡውን ኣብቲ ናይ ጽምዶ ምንቅስቃስ ዘሎ ጽምዶ እቲ ናይ ኤርትራ እውን ሓዊሱ እቲ መንግስቲ ብልጽግና ሕዚ እውን ኣብ ልዕሊ ትግራይን ኤርትራን ስጉምቲ ንኽውሰድ ኣብ ዝሓለፈ ገምጋም ኣኼቦም ኣቢሎሞ ነይሮም ገምጊሞሞ ነይሮም ነሲዑ እዩ ድማ ሕዚ እቲ ናይ ወታደራዊ ስጉምቲ ክውሰድ ኣለዎ ዝብል ገምጋም ድሕሪ መብፅሖም ሕዚ ኣብ ዝተፈላለዩ ከባቢታት ስጉምቲ ንምውሳድ ናይ ድሮን ዳህሳስ እናካየዱ ይርከቡ ከምኡውን እቲ ናይ ሰራዊቶም መቀረራባት ብዝተፈላለዩ ናይ ዶብ ከባቢታት ዘሎ ሰራዊቶም ድማ ኣብ ተጠንቀቕ ክኸውን ተኣዚዙ ይርከብ ክቡራት ተኸታተልቲ እዙይ ናብ ኩሉ ማሕበረሰብና ንኽበፅሕ ሕዚ እውን ሼር ክበርዎ ምክንያቱ ማሕበረሰብና ነዚ ነገር እዚ ሬድ ኮይኑ ንኽፀንሕ ማለት እዩ ክቡራት ተኸታተልቲ ብተወሳኺ ድማ እቲ ናይ ድሮን ቤዛት እውን ኣብ ዝሓለፈ ነገርናኩም ከም ዝነበርና ኣብ ኮምቦልቻ ኣብ ዓፋር ሰመራ ከምኡውን ኣብ ባህር ዳር ዘሎ ድሮን ቤዝ እውን ብዝተፈላለዩ ናውቲ ናይ ሎጂስቲክስ ናውቲ ፉል ገይሮም ሬድ ገይሮም ኣለው እዘን ናይ ድሮን ቤዝ እዚኣተን ድማ ካብኡ ተበጊሰን ናብ ትግራይ ናብ ኤርትራን መጥቃዕቲ ንምፍፃም ማለት እዩ እቲ ቀንዲ ዕላምኦም ኣብ ዝሓለፈ ገምጋም ናይ ኣኼቦኦም እውን ዘሳልጥዎን ዝገምገምዎን ድማ እንታይ እዩ ዝብል ልክዕ ከምቲ ኣሜሪካ ኣብ ልዕሊ ኢራን ዝገበረቶም መጥቃዕቲ ነቶም መራሕቶም መቐደም ዝቐንፀለቶም ከምኡ ዓይነት ስትራቴጂ ክንጥቀም ከም ዘለናን እዚ ድማ እቲ ናይ
ኢንሳ ክፍሊ ነዚ ሓላፍነት እዚ ወሲዱ ናይቶም ሓለፍቲ ዘለዎ ሎኬሽን መንበሪ ገዝኦም ኩሉ ነገራቶም እያንዳንዱ ሕድሕድ ምንቅስቃሳቶም ኣብ ትሕቲ ቁፅፅር ክገብር ከም ዘለዎን ዝብል ትእዛዝ ከም ዝተመሓላለፈሎምን እዩ እቲ ዝበፅሐና ሓበሬታ ዘመላክት ዘሎ ክቡራት ተኸታተልቲ። ነዚ ስዒቡ ድማ ኣብ ልዕሊቶም ናይ ትግራይ ሓለፍትን ወታደራውያን ጀነራላትን ካልኦት ላዕለዎት ፖለቲካውያን መራሕትን ከምኡውን ኣብ ናይ ኤርትራ ናይ ፖለቲካውያን ወታደራውን መራሕቲ ኣብቶም ዓበይቲ ዝበሃሉ መራሕቲ ንቀደም ስጉምቲ ክውሰድ ናይ ድሮን ቅኝት ክግበርን ከምኡ ድማ እቲ ናይ ኢንሳ ሓለፍቲ ድማ ናይ ኢንሳ ስራሕትታት ድማ ነዞም ሓለፍቲ እዚኣቶም ታርጌት ገይሩ ምንቅስቃሳቶም ኩሉ ሪፖርት ንክገብርን ንክስንድን እዩ ተዋሂቡ ዘሎ ዳይሬክሽን ዘመላክት ዘሎ ክቡራት ተኸታተልቲ። እዚ ማዕረ ክንደየናይ ሕዚ እውን ደም ኣፋሳሲ ዝኾነ ኩናት ጀኖሳይድ ኣብ ልዕሊ ትግራይን ኤርትራን ይእወጅ ከም ዘሎን ክንደይ ዝኣክል ምድላዋቶም የፃፈፉ ከም ዘለውን እቶም ናይ ብልፅግና ሓለፍቲ ድማ ሕዚ እውን እቲ ናይ ቅድሚ ሕዚ ዝነበረ ኩናት ከይኣኽሎም ሕዚ እውን ተወሳኺ ዝኾነ ኩናት ንምኽፋትን እቲ ተሪፉ ዝነበረ ማሕበረሰብና ሕዚ እውን ኣብ ስቃይ ኣብ ሽግር ኣብ ጥሜት ኣብ ሓሳረ መከራ ዘሎ ህዝብን ሕዚ እውን ሽግሩ ንኸይውዳእ ዝገደደ ጠቕሊሎም ንኸጥፍእዎን ይምክሩሉ ዘለው ሰዓት እዩ ኮይኑ ዘሎ። እቲ ናይ ፅምዶ ምንቅስቃስ ነዚ ኩነታት እዚ ብታይ ዓይኒ ይምልከተሎ ንዝብል ድማ ናይ ፅምዶ ምንቅስቃሳት ሕዚ እውን ነቲ ኣቐዲሙ ነቲ ናይ ህዝብና ዘሎ ኑሮ ብምምልካት ብቐዳምነት ነቲ ናይ ቀርኒ ኣፍሪካ ዘሎ ፖለቲካዊ ኣካይዳ ብትኩረት እናተኸታተሎ ይርከብ። ነዚ ስዒቡ ድማ እቲ ኣብ ትግራይን ኤርትራን ዘሎ ሪሌሽን ድማ ጥቡቕ ብዝበሃል መልክዑ ዲፕሊ እናተንቀሳቐሱ ከም ዝርከቡን ከምኡ ድማ ኣብ ዝሓፀረ እዋን ኣብ ትማሊ ዘመሓላለፍናልኩም ዜና እኳ እንተሪኢኹም እቲ ናይ ነዳዲ ብኤርትራ ኣቢሉ ናብ ትግራይ ከም ዝኣተወን ከም ዝተሰራጨወን እዩ እቲ ዝበፅሐና ሓበሬታ ኣመላኺቱ ዝነበረ። እቲ ናይ ነዳዲ ጥራይ ዘይኮነ ብዝተፈላለዩ መልክዑ ድማ ናይ ዝተፈላለዩ ዓይነት መሳርሕታት ሓገዝ ናይ ሎጂስቲክስ ሓገዝ ክኾን ይኽእል እዩ። ብዙሓት ብቻ ብዝተፈላለዩ መልክዑ እቶም ናይ ክልቲኡ ሰራዊት ናይ ማለት እውን ናይ ቲዲኤፍን ናይ ሰራዊት ኤርትራን ክትሓጋገዝሉ ዝኽእሉ መስርሕ ተዘጋጅሎም ናይ ባዕሎም ፕላን ወፂሉ ድማ ዝተፈላለዩ ዓይነት ምንቅስቃሳት ኣብቲ ናይ ክልቲኡ ዶብ ናይ ትግራይን ናይ ኤርትራን ዘሎ ምንቅስቃሳት ናይ ክልቲኡ ሰራዊት ቤዝ ገይሩ ክልቲኦም ሰራዊት እናተናበቡ ክኸዱ ከም ዘለዎምን እናተናበቡ ድማ ምድላዋት ክገብሩ ከም ዘለዎምን ኦሪየንቴሽን ተዋሂቦም ይሰርሑ ከም ዘለውን እዩ እቲ ዝበፅሐና ዘሎ ሓበሬታ ዘመላክት ዘሎ። እቲ ናይ ፅምዶ ምንቅስቃስ ሕዚ እውን ካልኦት ፓርትነራት እናወሰኸ እዩ ዝርከብ። ካልኦት ዓይነት ፖለቲካውያን ድርጅታት እውን ነዚ ነገር እዚ እናደገፍዎ ይርከቡ። ነዚ ናይ ፅምዶ ምንቅስቃስ ብሰላማዊ ምንቅስቃስ ዝግበር ቃልሲ ብዘይ ምንም ቅድመ ኩነት ክንድግፍ ኢና ዝብል መግለፂ እውን ኣውፂኦም ኣለዉ ክቡራት ተኸታተልቲ። እዚ አንኤክስፔክትድ ዝኾነ መግለፂ እዩ። እቲ ናይ ኣማራ ብሄራዊ ንቅናቄ ዝብልዎ ኣንጻር ትግራይ ዝኸይድ ዝነበረ ውዳበ ሕዚ ነቲ ናይ ትግራይን ኤርትራን ዝኸድዎ ዘለዉ ምንቅስቃሳትን ፅምዶ ዝብል ምንቅስቃሳትን ከም ዝድግፍ እዩ መግለፂ ኣውፅኡ ዘሎ። እዚ ሕዚ እውን ፅቡቕ እንተኾነ እኳ ግን ሕዚ እውን ኣብ እንኮነ ካልኦት ኣልያንስ ዝፈጠሩ ፓርቲታት ካልኦት ሓይልታት ሙሉእ በሙሉእ ኣሚንካ እትዘናግዐሎም ዓይነት ሓይልታት ኣይኮኑን። ምክንያቱ ድማ ኣብ ዝኾነ ግዜ ኣቋሞም ቀይሮም ካልእ ዓይነት ሰባት ካልእ ዓይነት ሓይልታት ክኾኑ ስለ ዝኽእሉ ሕዚ እውን እቲ ዕላማ ናይ ህዝብኻን ሕቶ ህዝብኻን ሒዝካ ኣብቲ ዝግባእ ኣጀንዳኻ ሰሚርካ ክትቃለስ ጥራይ ዘለካ ክንብል ንደሊ ክቡራት ተኸታተልቲ። ዝኾነ ኮይኑ ግን እቲ ናይ ፅምዶ ምንቅስቃስ ሕዚ እውን ዝተፈላለዩ ሓይልታት እናወሰኸ ኣድማሱ እናስፈሐ ኣብ ዝለዓለ ብርኪ በፂሑ ይርከብ። ነቲ ካብ ፀላኢ ካብ ብልፅግና ክመፅኦ ዝኽእል ዝተፈላለዩ ዓይነት ወራራት ድማ ክምክተሉ ኣብ ዝኽእል ኣብ ዝለዓለ ደረጃ በፂሑ ከም ዝርከብ እቲ ናይ SWP ዝብል ናይ ኢንስቲትዩት ዓለም ለኸ ጉዳያት ድሕንነት ናይ ጀርመን እውን ነዚ ብዘረጋግፅ መልክዑ እዩ ፀብፃብ ኣቃሊዕዎ ዘሎ። እቲ ክፍጠር ዝኽእል ኩናት ግን ሕዚ እውን ፕሮክሲ ዋር ክኸውን ከም ዝኽእል ናይ ውክልና ኩናት ክኸውን ከም ዝኽእል ዝተፈላለያ ናይ ምዕራብ ሃገራት ድማ ኣብዚ ኩናት እዚ ኢደን እተን ክሕምሳ ከም ዝኽእላን እቲ ዘሎ ናይ ቀርኒ ኣፍሪካ ፖለቲካዊ ኣካይዳ ድማ ናብ ፀልማት ከእትዎ ከም ዝኽእልን ቀይሕ ባሕሪ ብምሉኡ ካሊእ ናይ ጂኦግራፊካል ቼንጅ ከምፅእ ከም ዝኽእልን ሓደሽቲ ካርታታት ክፍጠሩ ከም ዝኽእሉን ዘጠንቅቕ ሓበሬታታት እዩ ብዝተፈላለዩ ማዕከን ዜናታትን ተንተንቲ ፖለቲካን እናወፀ ዝርከብ ክቡራት ተኸታተልቲ። ነዚ ነገር እዚ ድማ ብኣግኡ ሕዚ እውን ናብ ህዝብና ፈሊጥዎ ዝግባእ ምዝግጃዋት ምድላዋት ንክገብር ሕዚ እውን ሼር ምግባር ኣይትረስዑ። ከምኡ ድማ ሓደሽቲ ተኸታተልቲ ኮይንኩም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። እቲ ናይ መወዳእታ ሓበሬታና ናባኹም ከብሎ ሓሲበ ዘለኹ ድማ ብዛዕባ ባንዳታት ተጋሩ ኣብ ሰዓት እዚ ኣጋጢምዎም ዘሎ ባእስን ምፅልላምን ስዒቡ ብጣዕሚ ዓበይቲ ምዕባለታት ኣብ ሓፂር ግዜ እናተቃሊዖም ዝርከቡ ከም ዝፍለጥ ኣብ ኣዲስ ኣበባ ዝርከቡ ደለይቲ ለውጢ ብምባል ዝተሰባሰቡ ካብ ህወሓት
ዝተፈንጨሉን ኣቐዲሞም ተፈንጨሎም ፀንሑን ካልኦትን ሓይልታት ተሰባሲቦም ዝገብርዎ ዘለዉ መንቅስቃስ ኣለዎት እንተኾነ ግን እቲ መንቅስቃስ ንሱ ሕዚ እውን ሓደ ዓላማ ሒዙ ሓደ ዳይሬክሽን ሓደ ኣንፈት ሒዙ ንጹር ዕላማ ሒዙ ክንቀሳቀስ ኣይከኣለን ብዝተፈላለየ መልክዕ ድማ እቶም ኣብኡ ዘለዉ ነቲ መንቅስቃስ ንሱ ንመርሖ ኢና ዝብሉ ሰባት ድማ ነንባዕሎም በብመዓልቱ ክጠቃቀኑ ክጠቃቅዑን ክበኣሱን ሓያል ጉንጢ ከጋጥሞምን እዩ ዝረአ ዘሎ እዚ ሕዚ እውን እቲ ካብ ህዝብኻ ርሒቕካ ትቃለሶ ቃልሲ ውፅኢታዊ ከም ዘይኸውንን ናይ ህዝቢ ኣጀንዳ ሒዝካ ከም ዘይትንቀሳቀስን ዘርኢ መንቅስቃስ ኮይኑ ከም ዘሎ እዮም እቶም ተንተንቲ ፖለቲካ በብግዚኡ እናሕበሩ ዝርከቡ ክቡራት ተኸታተልቲ ብጻድቃን ገብረትንሳኤ ዝተመርሐ ኣብ ዝሓለፈ ሰሙን ዝተገበረ ናይ ሰላማዊ ሰልፊ ድማ ሕዚ እውን ብዝተፈላለዩ ኣካላት ተቃውሞ እናገጠሞ ከም ዝርከብ እናተቃልዐ ዝርከብ ዝተፈላለዩ ተጋሩ ኣብ ዝተፈላለዩ ዓለም ዘለዉ ተጋሩ ድማ ነዚ ሓሳብ እዚ ሕዚ እውን ከም ዝተቃወሙን ነቲ ናይ ሕወሓት ኣገዛዛ ወይ ከዓ ናይ ሕወሓት ፖለቲካ ተቃዊምካ ምስ ብልጽግና ኮይንካ ንህዝብኻ ኣነ እየ ዝፈልጠልካ ክትብሎ ኣይትኽእልን ሞራል ይብልካን ዝብል ዓይነት ነቐፌታታት ከም ዝመፀን እዩ እቲ ዝወፅ ዘሎ ሓበሬታታት ዘመላኽት ዘሎ ክቡራት ተኸታተልቲ ዝኾነ ኮይኑ ግን ሕዚ እውን እቶም ኣብ ኣዲስ ኣበባ ዘለዉ ተቃወምቲ ናይ ትግራይ ኣብ ዓብዪ ሽግር ወዲቖም ከም ዘለውን ነንባዕሎም ክተማመኑሉ ኣብ ዘይኽእሉ ደረጃ በፂሖም ከም ዘለውን ሓደ ዓይነት ኣቋም ሒዞም ወይ ከዓ ዕላማ ሒዞም ይንቀሳቐሱ ከም ዘይለውን ነንባዕሎም ድማ ኣብ ምጥቕቓንን ኣብ ምጥቕቓዕን ነናይ ባዕሎም ኔትወርክ ፈጢሮም ይንቀሳቐሱ ከም ዘለውን እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ክበፅሕ ሼር ምግባር ኣይትረስዑ ክንብለኩም ንደሊ ደጊምና ደጋጊምና ሕዚ እውን ሎማዓንቲ ዝነበረኒ ምድላው ግን ኣብዚ ዛዚም ኣለኹ ኣብ ቀፃሊ ብኻሊእ ምድላው ክሳብ ንራኸብ ሰላም